Touch. Everyone Touch. ሰላም ሰላም፣ ከመይ ትቕንዩ ክቡራት ተኸታተልቲ መደብ ሉል ሾው? ኮፍ ኣቢለ ዛረብኩኽን ኩነታት ምጥዓም ስኢኑ፣ ይርዳእኪ ይኸውን ድሌተይ እንታይ ምዃኑ፣ ትምኒተይ እንታይ ምዃኑ። ኣንታ ወደይ፣ ስምዓኒ እንዶ። ኣነስ ክዓቢ እንከለኹሲ፣ ቀስ ኢለ እየ ዝዓቢ፣ ህድእ ኢለ እየ ዝዓቢ። ብኸመይ ደኣ? ብቐዳማይ ንማማ ሽዲ ኢልዋ። ኣብኡ ክበጽሕ እየ፣ ኣብቲ ዝምነዮ። ኣብኡ ክህሉ እየ፣ ኣብቲ እኳ ዝደልዮ። ሰላም ሰላም፣ ከመይ ትቕንዩ ክቡራት ተኸታተልቲ መደብ ሉል ሾው? ከምቲ ልሙድ ንሎሚ እውን ኣብ መደብ ሉል ሾው ንዓኹም ይበቅዕ እዩ ዝበልኩ ኣዘናጋዕቲ መደባት ሒዘልኩም መጺአ ኣለኹ። ተኸታተልቲ መደበይ ክትኮኑ፣ ንዓኺ ይጠቕመኪ እዩ ዝበልኩሞ ሃናጺ ርእይቶታት ክትገድፉለይ ድማ በዓልቲ ምልእቲ ተስፋ እየ። ብዓቢኡ ከኣ ሼር፣ ላይክ፣ ሳብስክራይብ ብምግባር ንዕቤት እዛ መደብን እዛ ቻነልን ኣበርክቶኹም ከይፍለየኒ ልባዊ ለበዋ እዩ። ንሎሚ እውን ኣብ መደብ ሉል ሾው፣ ምስ ኣደይ ማናን ምስ ኤርምያስ ሓወይን ዘጋጠሙና ኣስሓቕቲ ፍጻሜታት፣ ቃና ህጻናት፣ ግጥሚ ሉል፣ ከምኡ እውን ምስ ስነ ጥበባውያን ዕዱማት ኣብ መደብ ዕዱም ጋሻ ሓጸርቲ ቃለ መሕተት ክገብረልኩም እየ። ምቕራብ ካባይ፣ ምዕዛብ ድማ ካባኹም። ሓደ ግዜ ኣደይ ማና፣ ከክንደን ትኸውን መሓዘአን ኣደይ ኣመት ሓሚማ፣ ብጽኑዕ እየን ሓሚመን ነይረን። ድሕሪኡ ክበጽሓኣ ኢለን ነጸለአን ተወንዚፈን ምርኩሰን ተኺለን ኣኸዳ። ከይደን ኣብቲ ገዛ ክልተ ደቃ ይጸንሕወን። ኣትየን ከመይ ኢለን ሰላም ኢለን ኮፍ ኢለን ገለ ቁርተይ ጽንሕ ኢለን የማነ ጸጋም ጠሚተን። ዋይ ኣቱም ደቀይ፣ ኣደይ ኣመተ ደኣ ኣበይ ኣላ? ትብል። እታ ጓሎም ትብለጽ ከኣ፣ ማማይ ሓሚማስ ቁርብተይ ከኣ ደኺማስ ቀም ከብል ኢለ፣ ኢለን ኣብዚ ሓደ ክፍሊ እየን ዘለዋ ኣደይ ማና ገለጽላ። ሕራይ። ኣየ ኣመተይ፣ እዚ ሕማም እዚ ኣበይ ኣላ ኣመተ፣ ኣበይ ኣላ ርህርህቲ ኣመተ ኢሉስ ንዓ ይሕዛ? ዓይኒ የብሉን ድዩ? ወደን ከኣ፣ ኣደይ ማና፣ ንማማይ ብኽንደይ ዓመት ኢኽን ተዓብያ? ኣደይ ማና ስምብር ኢላ፣ ኣ! ዋእ! እታ ወደይ? ኣነ ክጥመቕ እንከለኹሲ፣ ኣደይ ኣመተ፣ ጓል 11 ዓመት ኮይና ጥጥቖ ትዕድል ነይራ። ኣብ ጥምቀተይ እየ ዝብለካ ዘለኹ። እቲ ወደን ከኣ ኮይንዎ። ማማ? ኣሃ፣ ጽቡቕ። ክንደይ ዲኺ ትገብሪ ኣደይ ማና? በለቶ። ዋይ፣ ኣታ ወደይ፣ እቲ ዕድመይሲ ክንድዚ ኢለ እኮ ክነግረካ ኣይክእልን'የ፣ ግን ይዝከረኒ፣ ኣያ በርሀ ምስ ኣያ ከሰተ ብግራት ተባኢሶም ምስ ተሃራረሙ ተባሂሎም፣ ኣደይ ሽዑ ንዓይ፣ ክትሓርሰኒ ኢላ ቀሪባ እንከላ፣ ንዓይ ጥንጥን ኣቢላ ናብኦም ከይዳ። ድሕሪኡ ካብኦም ምስ መጸት እያ ተገላጊላትኒ። ዘረብአን ጓን ኮይንዎም ክልተ ደቂ። ብኽንደይ ዲኽን ተዓቢኣን ማማ? ኣታ ወደይ፣ ከተዋጥረኒ ዲኻ መጺኻ? ዋይ፣ እንታይ? ግንሲ ዓባይ እያ ነይራ፣ ገለ። ኣደይ ኣመተ፣ ደሓን፣ ብገምጋም ክንደይ ኢኽን ትገብራ? ክንደይ ብገምጋም? ብገምጋምሲ፣ ሕጅስ ናብ 60 ገጸይ እየ፣ ትብሎ። እዋእ፣ ወደን ከኣ፣ እዋእ፣ ኣትን ኣደይ ማና፣ ከመይ ጌርክን እሞ ኣብ ጥምቀትክን ማማ ጥጥቖ ትዕድል ነይራ፣ ጓል 11 ዓመት ነይራ እንዳበልክን፣ ንሳ ማማይ ሕጂ ጓል 80 ዓመት ኮላ፣ ንስኺ ኸ ጓል 60 ዓመት፣ ባእ፣ ኣትን ኣደይ ማና ዘይከውን ገለ። ኣንታ ወደይ፣ ስምዓኒ እንዶ። ኣነስ ክዓቢ እንከለኹሲ፣ ቀስ ኢለ እየ ዝዓቢ፣ ህድእ ኢለ እየ ዝዓቢ ኢለ። ኣደይ ኣመተ ህውኽ ኢላ ዓብያ። ኣነ ግን ቀስ ኢለ እየ ዝዓቢ ኢለ፣ ቀስ ኢለ ህድእ ኢለ እየ ዓብየ ዝወደይ። ትብለጽ ጓለን ከኣ፣ ዋእ፣ ኣትን ኣደይ ማና፣ ወድኽን ከማን 60 ዓመት ክገብር ቀሪቡ ዘሎስ፣ እስኽን ጓል 60 ዓመት ክትኮና? ትብለን። ዋይ፣ እሱስ ሓቅኺ ኢኺ። ወደይስ እኮ ብ1 ዓመት ኣቢሉ ይዓብየኒ እዩ ኢላ ክብላ መሊሰን ኣለን እብለኩም። ሓደ መዓልቲ ኸኣ ኤርምያስ ሓወይ ንሓንቲ ሰምሃር ትበሃል ጎረቤትና ኣፍቂርዋ። ድሕሪኡ ኣጋጣሚ ኸኣ ምስቶም ኣቦ ኣብርሃም እዩ ዝበሃል፣ ምስቶም እንዳ ኣብርሃም፣ እቶም ጎረቤትና ማለት እዩ፣ ተባኢስና ነይርና። ከምዚ ብገለ ገለ ተባኢሶምሲ ገዛና ኣይመጹን እዮም፣ ገዝኦም ኣይንኸይድን ኢና ገለ። ድሕሪኡ ኤርምያስ እዚኣ ማራ ተጨኒቕላ። ድሕሪኡ ሓደ ግዜ ገዛና ንሳ ክትነዓለልና እንከለና እዛ ኣርእስቲ ኣልዒልዋ ኤርምያስ ሓወይ። ድሕሪኡ ስምዓኒ እንዶ፣ ካብ ባእስስ እንታይ ኢና ክንረክብ? ካብ ባእሲ እንታይ ኢና እሞ ክንረክብ? ምስዞም እንዳ ኣብርሃምስ ተዓሪቕና ፍቕሪ ጌርና ዘይሕሸና? ሰይጣን ደስ ክብሎ፣ ኣትን ገዞና በጃኹም ንተዓረቆ። እንታይ ረብሓ ኢና ክንረክብ? ገለ በሎ። ገዛና ትዝርግ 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 ኣቢሉ ኣርግጽ ኣቢልዎ። ሕራይ ኢሎም፣ ሕራይ ኢልዎም። ሰምሃር ሓደ ግዜ ረኸባ ኣብ ደገ። ሓሳብ ሰምሃር ሓፍተይ ክዛረበኪ ገለ ብላ። ሕራይ፣ ኤርምያስ ገለ ትብሎ። እንታይ ድዩ ሰምሃር ሓፍተይ? ካብ ባእሲ ዝመጽእ ረብሓ የለን። ሕጅስ በቃ ምሻሉ ንተዓረቕ። እንታይ እሞ፣ ምሽ እንታይ እሞ ረብሓ ትረኽብሉ ዲኺ ሰምሃር ሓፍተይ? ሕጅስ በቃ ሰይጣን ንተሓረቕ፣ በቃ ንተዓረቕ ገለ ብላ። ንሳ ኸኣ እዋይ ሓሳባቱ ከይጸላእቶን በቃ ሕራይ በቃ ንገዛና በል ክነግሮም እሞ ንዖም ከኣ ክዛረቦም ገለ ብሎ። ሕራይ በቃ ሰምሃር ሓፍተይ እዚኣ ግን ግድን ክትገብርያ ኣለኪ ገለ ብላ። ሕራይ ኤርምያስ ሓወይ ገለ ኢሎም ተፋንዮም ይኸዱ። ሰምሃር ከኣ ንስድራኣ ሕራይ ከም ዝብሉ ትገብሮም። በቃ ሽዑ ንሰንበት ዓዲሞም ናብ ገዝኦም። ኩላህና ተተሓሒዝና ንኸይድ። ኣብቲ ገዛ መግቢ፣ ስዋ፣ ቡን፣ መዓት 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 ስጋ ተሓሪዱ ገለ። ከይድና በቃ ጽቡቕ ውዒልና ገለ ማራ ተዘናጊዕና ገለ። ድሕሪኡ ኣብ መወዳእታ ኣቦይ ኣብርሃም ትስ ኢሉ፣ እሞ እዞም ደቀይ ሎማዓንቲ ብጣዕሚ ጽቡቕ ውዒልና፣ ሰይጣን ተሓሪዱ ሎማዓንቲ ጽቡቕ ውዒልና ኣለና። ካብ ዕርቂ ኸኣ ብጣዕሚ ጽቡቕ ኢና ረኺብና። ካብ ባእሲ ዝመጽእ ረብሓ የለን፣ ሓቅኹም ኢኹም። ሕጂ ኸኣ ድርብ ሓጎስ ክኾነልና፣ ሰምሃር ጓለይ እዛ ትመጽእ ዘላ ጥሪ ክትምርዖ እያ ገለ በሎ። ኩላና ተሓጒስና፣ ዋ ጽቡቕ ገለ እናበልና፣ ኤርምያስ ሓወይ ሃንደበት እንዳጸርጸረ ትስ ኢሉ፣ እንታይ? ሕጻኣ ከይነገርኩማ ጌርኩምሲ፣ ሕጂ ኸኣ መርዓኣ? ገለ ብሎ። ሰምሃር ከኣ፣ ዋ ኤርምያስ፣ ተባኢስና ኣይኮናን ዲና ነይርና፣ ከመይ ጌርና ክንነግረካ? ገለ ብሎ። ባእ፣ ኣንሕና ደኣ እሞ ሰምሃር ዘላ መሲልና እምበር፣ ሰምሃር ዘየላ ደኣ ዋላ ንበኣስ፣ ግደፉና፣ ንበኣስ፣ ንበኣስ። እንኳዕ ደሓን ጸናሕኩም። እዚኣሲ ከምዚ ማለትሲ ንዑ ኢለ እንድሕር ሰሪሐዮስ በቲ ሬንጅ ናቱ ገለገለ እየ ክሰርሖ ስራሕ። እንታይ ኣይምገበርኩን። ካልእ ስራሕ ካብኡ ዝበልጽ ስራሕ ከም ዝሰርሕ ስለ ዝኣምንሲ ናተይ ባዕለይ ካልእ ምሰራሕኩ ነይረ። ኣነ እኮ ዝሓለፈ ተዛሪበሉ ነይረ እንዴ፣ ግን ከምዚ ኣነሲ ካብቶም ብንእሽተይ እንተውህበይ ቀልጢፈ ዘለለኹ ሰብ እየ፣ ቀልጢፈ ዝፈለጥኩ ሰብ እየ። ሕጂ እቲ ዕድላት ኣይተፈጥረን፣ ግን ንኽፍጠር ከዓ ብዙሕ ጻዕርታት ይገብር ነይረ። እቲ ጻዕርታት ከዓ ሽዑ እንዳተፈጥረ ከይዱ እቲ ዕድላት። ካብ ደርፍታት ናይ ኣብርሃም ኣፈወርቂ። ኳሕ ስም ክብል ዓይነይ ክትረኣየኒ፣ ኣበይ ውድእ ሕልሚ ኣበይ ጅምር ጋህዲ ምርዳእ ኣቢኒ። ንስኺ ኸ ሕልመይ ንስኺ ኸ ጋህደይ በይነይ መን ኣሎኒ፣ ኣኻ ከማይ ዶ ትኾኒ? ኮኾብ ጠሚተኪ ኣልማዛዊት ብርሃን፣ ነብሰይ ለሰምየኪ ክትቀርብለይ መታን፣ ክተፍቅለይ መታን፣ ትምኒተይ ኢለኪ ከተክህድለይ መታን፣ ክሰምረለይ መታን፣ ዕፎ ኢልኪ በሪ ክትመጽኒ መታን። ኮፍ ኣቢለ ዛረብኩኽን ኩነታት ምጥዓም ስኢኑ፣ ይርዳኣኪ ይኸውን ድሌተይ እንታይ ምዃኑ፣ ትምኒተይ እንታይ ምዃኑ። ኮፍ ኣቢለ ዛረብኩኽን ዘይጥዕም ነይሩ እዋኑ፣ ይርዳኣኪ ይኸውን ድሌተይ እንታይ ምዃኑ፣ ትምኒተይ እንታይ ምዃኑ። ኣመስጊነ ብምህላውኪ፣ ኣሚን ኣሚን ክደስኺ፣ ብሂገ ዘይጸግቦ ምጭዋት የዕንትኺ ጠሚተ ዝረኽቦ። እንታይ የበልኒ መጽሓፍ ክኾነልኪ፣ ግጥሚ የበልኒ ዜማ ክኾነልኪ፣ ራህዲ ክትኮንለይ ትምኒተይ ኢለኪ፣ ብሽምክዩ ማሕላይ ልብኺ ሃብኒ፣ ልብኺ ሃብኒ። ገለባ በሊ፣ ገለባ በሊ፣ ገለባ በሊ፣ ኣለኹ በሊ፣ ኣለኹ በሊ፣ ገለባ በሊ ሓበነይ ምሳኻ በሊ። ትምኒት ትምኒት ኮኾብ ሰማይ ይጽሞክ ዶ ትናፍቅ ዶ ከማይ? ትምኒትና ትምኒት ኮኾብ ሰማይ ትነፍቅ ዶ ትናፍቅ ዶ ከማይ? ኣነ ዝኸድክዎ ከማዕድዋ ንሳ ትርከቦ ጎቦ ሳዋ። ዋይ ተራኢኽኒ ሎሚ ምሸት ከረን ኔርኪ ተሸፊንኪ ልበይ። ኣብቲ ደንደስ ባሕሪ ኣብ ጽምዋ ዘሕለፍናዮ ዘኪረ ማሳዋ። ኣነ ንክዕዘቦ ማለት እዩ፣ ክሪኦ ደስ ዝብለኒ ከምዚ ቅድድም ብሽክለታ እዩ። ኣብ መርዓ ደይኮነ ኣብ መደብ ከለና ሓደ ግዜ ኮንሰርት ነይርና ኣብዚ 2017። ሕጂ ናቱ ሰንሱር ነይርና፣ ናብኡ እንዳቕረብና ከለናስ ኣጋጣሚ ማይ ሃሪሙ፣ ሕጂ ፎኪስ ጫማ ገይረ መፅየ። ሕጂ ከምዚ ርቕቕ ዝበለ እዩ። ሕጂ እቲ ማይክሮፎን ተሓዝክዎስ ተዘዝ ኣብለኒ። ክደርፍ በቃ ተቕረብክዎስ በቃ ምድራፍ ስኢነ በቃ። ሕጂ ማይ ስለ ዝሃረመ እዩ ሽዑ ምስ ነብሰይ ኮንታክት ስለ ዝገበረ ከዓ እቲ ናይ እሳ ደይርስዓ በቃ። ኣብ ዝኾነ ስቴጅ ማለት እዩ፣ ብሽንግርዋ ጥራይ ዘይኮነሲ፣ ከምዚ ክሳብ ትኣትዎ ነቲ ስቴጅ ቁሩብ ናይ ገለ ነገር ዝስምዓካ ስምዒት ኣሎ። እቲ ስቴጅ ምስ ኣተኻ፣ ኣብቲ መድረኽ ምስ ደይብካ ግን ካልእ ሰብ ኢኻ በቃ። ፓስታ ፈቱ እየ። ቴንክ ዩ። ስለቲ ኣኽቢርኩም ብምዕዳምኩም ከዓ ከመስግነኩም እደሊ። እወ፣ ፍትን እየ። ሓደ መዓልቲ ነደይ ማና ሒዘያ ናብ ሓሚማ ነይራ፣ ንሕክምና ንኸይድ። ኣብቲ ሕክምና ሓደ ዶክተር መጺኡ፣ "ሕራይ ኣደይ ማና፣ ከመይ እዩ ዝገብረክን እስከ ንገራኒ?" ገለ ይብላ። ኣደይ ማና ኸዓ፣ "ኣይ፣ ካብ ከመይ እዩ ዝገብረክንስ ከመይ እዩ ዘይገብረክን ንገራኒ?" በለኒ። "እንታይ እዩ ከመይ ዝገብረክን ደኣ ዘርዚረ እኮ ይውድኦ?" ትብላ። እቲ ዶክተር ከኣ፣ "ደሓን ስርሐይ እንድዩ፣ ኣነ ኸዓ ደይ ክሰምዓክን እየ፣ ደሓን ከመይ እዩ ዝገብረክን ጥራይ ንገራኒ።" "ኣታ ወደይ ደሓን ክቆጥዓካ እኮ እዩ ዝብለካ ዘለኹ፣ ደሓን ኣይነገርካን እየ።" "ኣደይ ማና ደሓን ንገራኒ ጥራይ" ይብላ። "ሓዝ በል፣ ካብ በልካ ደኣ እሞ እንታይ ክንብል፣ ሓዘኒ ግዳ፣ ርእሰይ ይዘርየኒ፣ ንምዕራብ ድየ ንምብራቕ እጥምት ኣለኹ ይርድኣንን እዩ። የህተፍትፈኒ፣ ልበይ ግምጥል ግምጥል ይብለኒ። ንጻህቲ ክርኢ እንከለኹ እሞ ደመይ ፍልሕ እዩ ዝብለኒ፣ ተንክሕያ ተንክሕያ እዩ ዝመጸኒ።" ዘረበአን ኩሉ ኣቢሉ፣ "ዋ፣ ኣደይ ማና፣ ዋ፣ ኣነ እኮ እቲ ሕማምክን እምበር ናይ በዓል ጸሃይቲ እኮ ሕማም ኣይኮነን። ንዕና እባ" ይብለን። "ኖ፣ ኖ፣ ደሓን ጽናሕ እንዶ ክቕጽለልካ እየ። ምስ በርሀ ክራኸብ እንከለኹ እሞ ኩሉ ግዜ ኢና ንቋየቕ። ምስ ርበ እኮ ብልብና እኮ ንፋቶ ኢና፣ ግን እዛ መልሓስና ሓውን ሓሰርን ኣይንፋቶን ኢና።" መሊሱ ኸዓ ኩሉ ኣቢሉ፣ "ኣደይ ማና፣ ንስኽን ደኣ እሞ ዘይሓመምክን?" "ንሕነ ኣደይ፣ ደሓን፣ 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 ባዕለይ ክእዝዘልክን እየ" ገለ ኢሉ፣ እቲ ሕማም ናይ ርእሰንን ናይ ልበንን ርእዩ ቡን ከቋርጻ ከም ዘለወን ንነግረን። ኣደይ ማና ተጸሊላ፣ "ቡን፣ ቡንሲ ትበለኒ እዛ ኣደይ፣ ቡንሲ ትበለኒ። ዋ፣ ካልእ ተደሊኻ ኣዝዘኒ እዛ ወደይ፣ እዚኣስ ክሰምዓካ ኣይክእልን እየ፣ ኣብ ዝብጻሕ ደኣ ብጻሕ እምበር ክሰምዓካ ኣይክእልን እየ" ትብሎ። እቲ ዶክተር ከኣ፣ "ኖ፣ ኖ፣ እዚ እኮ ንጥዕናኽን እዩ ኣደይ ማና፣ ኣብ ዝብጻሕን ዘይብጻሕን እኮ ኣየድልየናን እዩ" ገለ ብላ። "ኖ፣ ኖ፣ ኖ፣ 60 ዓመት ሙሉእ ሰትየያስ ሕጂ ከቋርጻ?" እቲ ዶክተር ሰንቢዱ፣ "60 ዓመት ሙሉእ ሰቲኽንኣ? ዋ፣ ሓቅኽን እንዲኽን ደኣ እሞ ንስኽን ደኣ ከምዚ ኢልክን ትሓማ?" ብለ። "ኣታ ወደይ" ኢላ እንታይ ይዝከራ? ናይ እርጋና ከይትፍለጥ። "ኖ፣ ኖ፣ 40 ዓመት ሙሉእ እየ ሰትየ፣ 40 ሙሉእ ዓመት ሰትያስ ሕጅስ ከመይ ገይረ ክገድፋ ኣታ ወደይ?" ትብሎ። ዋ፣ ኣተን ኣደይ ማና፣ ባዕልኽን 60 ዓመት ክትብላ ጸኒሕክንስ። ኣታ ኣደይ፣ እቲ 20 ዓመትሲ ብሕጂ እየ ክሰትዮ ዝብለካ ዘለኹ ኢላቶ ይብለኩም። ሓደ ግዜ ዕዮ ገዛ ተዋሂብናስ፣ ከምዚ ዓቢ ብዘይካ ኤርምያስ ክሓቶ ዝኽእል ከኣ ኣይነበረን። በቃ ንኤርምያስ ሓወይ ሕቶታት ከም ዝተዋሃብና ክምልሰለይ ከም ዘለዎ ገለ ይነግሮ፣ ንሱ ኸኣ ሕራይ ይብለኒ። ኣምጺኡ ጥራዝ ክብለኒ ሕራይ። ቁጽሪ 1፣ ዓለም ካብ ጸሓይ ክንደይ ርሒቓ ትርከብ? ኢለ ፒሮ ይሕዝ። ቀደም ድዩ ዋላ ሎሚ? እንድዒ፣ ከምኡስ ኣይተባሃልናን፣ ቀደም ድዩ ዋላ ሎሚስ ኣይተባሃልናን፣ ኣብዚ ከምኡ ተጻሓፈን እብሎ። እዞም መምሃራን እዚኣ እንድያ ጸገሞም። ቀደም ድዩ ዋላ ሎሚ እኮ እዮም ዘይነግሩ ኮይኖም። ደሓን ደሓን ከምዚ ኢልኪ ጸሓፍዮ። ቀደም ተኾይና ርሒቓ እያ ነይራ፣ ሕጂ ግን ቀሪባ እያ ዘላ ኢልኪ ጸሓፍዮ ይብሉኒ። ኣንታ ኤርምያስ ሓወይ፣ ኣነ እኮ ክንደይ ኪሎ ሜትር ወይ ክንደይ ማይል እየ እኮ ኢለካ ይብሎ። ኣቲ ሉላ ሓፍተይ፣ እሞ ኣነ መዓስ ዓቂነ እየ፣ መዓስ ዓቂነ እየ? እሞ እንታይ ኢለ ደኣ ክምልሳ እየ ገለ እብሎ። ንሱ ኸኣ፣ ደሓን፣ ኤርምያስ ሓወይ ኸይዱ ኣሎ፣ ሜትሮ ሒዙ ዓቂንዋ ምስ መጸ ክጽሕፈልኩም እየ፣ ክምልሰልኩም እየ በሊኦም ኢልኒ። ሓደ መዓልቲ ኸኣ ክሳብ 10 ወለዶኹም ናትኩም ወይ ከኣ ናይ ጎረቤትኩም ዝፈልጥዎ እንተለዉ ጽሒፍኩም ምጹ ተባሂልና። ኣነ ኸኣ ሓሲበ ሓሲበ ኣደይ ማናስ ትፈልጦም ትኸውን እያ ገለ ኢለ፣ በቃ ነደይ ማና ኸይደ ኢለ፣ ኣደይ ማና፣ ኣብ ቤት ትምህርትናስ ክሳብ 10 ወለዶኹም ጽሒፍኩም ምጹ ተባሂልናስ ክትጽሕፋለይ ናትክን ክትጽሕፋለይ ክትነግራኒ ደልየ ይብለን። ዋይ ሕራይ ኣምጽኦ እዛ ጓለይ ትብለኒ። ፒሮ ሒዘ ወረቐት ሒዘ ሕራይ ንገራኒ በላና። ስምዒ በሊ፣ ነደይ ማና ግርማይ ወሊድዋ። ንግርማይ ዓንደጼን ወሊድዎ። ንዓንደጼን ከኣ ስእሉ ወሊድዎ። ንስእሉ፣ ማራ ተሃዊኸ ነይረ። ኣደይ ማና ንገራኒ እባ ብለን። ዋይ፣ ኣቲ ሉሉ ጓለይ፣ ንስእሉስ እምበርከ ወለዲ ነይርዎ ዶ? ኣትን ኣደይ ማና እሞ ካብዚ ትዝክርኦን ኢኹም ማለት ድዩ? ብለን። ዋይ፣ ኣቲ ሉሉ ጓለይ፣ እንተኾይኑ ደኣ ዘይህልወና፣ ጸሓፊ በል፣ ጸሓፊ ክጽሕፍ እዩ፣ ጸሓፊ ትብለና። ሕራይ። ንስእሉ ድማ ኣዳም ወሊድዎ። ሕራይ ኢላ ኣዳም። ድሕሪ ኣዳም ከ ኢለን። ዋይ፣ ኣቲ ሉሉ ጓለይ፣ ድሕሪ ኣዳም ደኣ መን ክህሉ ኢሉ? ኣዳም እዚ ሰብኣያ ንሄዋን እኮ እዩ ዝብለኪ ዘለኹ ኢልሃኒ። ዝቕጽል መደብ ድማ ቃና ህጻናት እዩ። ናብ ቃና ህጻናት ከብለኩም እየ። ቅድሚኡ ግን ሼር፣ ላይክ፣ ሳብስክራይብ ከይትርስዑ። መጀመርታ ሓደ ቆልዓ ንባባና እኮ ወርቅን ማኪናን ኣለዎ ይብለን። እቲ ሓደ ኸኣ ወርቂ ማኪናን ክልተ ጥራይ፣ ክልተ ጥራይ ኣለዎ። እቲ ሓደ ኸኣ ንባባኻ ኸ እንታይ ኣለዎ? ንባባ ብዙሕ ብዙሕ ኣለዎ ይብሎ። እንታይ ኣለዎ? ዓሶ፣ ጉንፋዕ፣ ሸኮርያ፣ ደም፣ ሰዓል፣ ሰዓል ኣለዎ። ሓደ ቆልዓ ንዓባዩ እዩ ዝሓታ ነይሩ። ዓባየይ ስምዐኒ እንዶ፣ እዝንና ንምንታይ ንጥቀመሉ? ይብላ። እታ ዓባዩ ኸኣ ቁርብተይ ናይ እርጋን ግዲ ኮይኑ የጸናንዓ እዩ ነይሩ። ትብሎ። ንሱ ኸኣ ዓው ኢሉ፣ እዝንና ንምንታይ ንጥቀመሉ? ዋ፣ ክንሰምዓሉ? ይብላ። እሞ እንታይ ደኣ ንስኺ ዘይትጥቀምሉ? ሓደ ቆልዓ ንማምኡ ይሓታ ነይሩ። ሕጂ እቲ ቆልዓ፣ ማማየ፣ ዕዮ ገዛ እባ ስርሕለይ ኢሉ። ሕራይ ዝወደይ፣ እንታይ እዩ ዝብል ዘሎ? ንማማኹም ዶ ትፈትዉ ዋላ ንባባኹም? ንኽልቲኦም ግበሮ። እሞ ማማ ንሓዲኦም እንዲና ተባሂልና። ኣታ ንኣዶደይ መን መን ዲኻ ትፈቱ ንስኻ ኸ? ትብሎ። ኣነ ደኣ ንዓባየ። ሓደ ቆልዓ፣ ኣታ ባባኻ ዶ ይሕመቕ ዋላ ማማኻ? እቲ ሓደ ቆልዓ ኸኣ፣ ዋ፣ ባባይ ይሕመቕ። ብኸመይ ደኣ? ብቐዳማይ ንማማ ስዲ ኢልዋ። ንስኻ ኸ? ማማየ ትሕመቕ። ብኸመይ ከምኡ ኢልካ? ማማየ ብቐዳማይ ንባባ ስዲ ኢላቶ። ሕጂ ዝቕጽል መደብ ድማ ናብ ግጥሚ ሉል ከዝግረኩም እየ። ምሳይ ጽንሑ። ሕልመይ። ሕልሚ ዓባይ ምዃን፣ ሕልሚ ሕልምኻ ምፍጻም፣ ሕልሚ ምቕላስ ምጽዓር፣ ሕልሚ ምዕዋት ምቕጻል። ሕልሚ ኣሎኒ ገዚፍ ክንዲ ጎቦ፣ ኣብ ውሽጠይ ስእሎ ዝኾኖ ዝበጽሖ። ናብቲ ማዕዶ ናብቲ ጫፍ ናይ ኣነ፣ ብኒሕ ተበጊሰ ክበጽሖ ሓሊነ። ድሕሪ ግዜ ድሕሪ ብዙሕ ጻዕሪ፣ ግድን ጋህዲ ኣሎ፣ ጋህዲ ምቁር ሕልሚ። ኣብቲ ቀትሪ ዓይነይ እንዳረኣየ፣ ኣብቲ ንእስነተይ ብርከይ እናጎየየ ብጋህዲ እየ ዝሓልም ዝረአ ዝስማዕ ሕልሚ። ናብ ጽባሕ ዘብጽሕ ይሰርሖ ካብ ሎሚ። ገዚፍ እዩ ሕልመይ ዓቢ ክንዲ እምባ። ብድሌተይ ዝፍጠር ድሕሪ ምስጋር ኩርባ። ብሕልናይ ዝኸዶ ዝጎዮ ዝዓሞ ብእምነት ዝበጽሖ ንዝሪኦ ዝኾኖ። ክሓልም እየ ሕልምልም ከብሎ ክሓልም እየ ዝኾኖ ዝበጽሖ እየ ዝስእሎ። በቃ ክሓልም እየ ሕልመይ እዩ ዝፍጸም። ዘይተሓስበ ይከውን ዘይተሓልመ ይከውን። ክሓልም እየ ምቁር ሕልሚ ናብ ጽባሕ ዘግህዶ ይሓልሞ ካብ ሎሚ። ዓጋቲ የብለይን ውሽጠይ ምስ ኣንቀለ ንኹሉ ጸሪጉ ኣእምሮይ ምስ ከደ። ኣብኡ ክበጽሕ እየ ኣብቲ ዝምነዮ። ኣብኡ ክህሉ እየ ኣብቲ እኳ ዝደልዮ። ከምኡ ክኸውን እየ ከምቲ እኳ ዝሓልሞ። ክሳብ ሽዑ ግን ክሓልም እየ ግሁድ ሕልሚ ክውንነት ዝወልዶ። ዝሓስቦ ዝብገሶ ዝኸዶ። ገለባ በሊ ገለባ በሊ ገለባ በሊ ኣለኹ በሊ ኣለኹ በሊ ገለባ በሊ ሓበነይ ምሳኻ በሊ። Everyone, one, one touch. Everyone, one, one touch.